ሰላም ኩብራት ቤተሰብ ሆርን አፍሪካ ታይምስ አብዘ ዘለኹምዎ ሰላምኩም ይብዛሕ ሎሚ ካብ ዞባናን ዓለምናን ዝረኸብናዮም ዝተፈላለዩ እዋናዊ ዜናታት ሒዝናልኩም ቀሪብና ኣለና በቐንዲ ሓበሬታታት ክንፈልጥ ትውልደ ኢትዮጵያዊት ሜላት ኪሮስ ንነዊሕ ዓመታት ስልጣን ዝሓዘት ኣባል ኮንግረስ ብምስዓር ታሪኻዊ ዓወት መዝጊባ ጓል 29 ዓመት ትውልደ ኢትዮጵያዊት ትግራዊት ፖለቲከኛ ሜላት ኪሮስ ኣብ ኮሎራዶን ኮንግረስ ኣሜሪካ ዝተኻየደ መባእታዊ ውድድር ዴሞክራት ንልዕሊ 30 ዓመታት ስልጣን ዝሓዘት ዲያና ደጊት ብምስዓር ታሪኻዊ ዓወት መዝጊባ ናይ ዝርዝር ዜና ሒዝና ያለና ክነስማዓኩም ኢና ህዝባዊ ወያነ ሓርነት ትግራይ መግለጽታት ኣሜሪካን ኤውሮፓን ብምንጻግ ኣብ ትግራይ ግዱድ ዕስክርና ከምዘየለ ኺሒዱ ሕወሓት ምስ መንግስቲ ኢትዮጵያ ዝግበር ዘተ ካብ ኢትዮጵያ ወጻኢ ክኸውን ከም ዝደለ ገልጽ ከሎ ኣሜሪካን ሕብረት ኤውሮፓን ኣብ ትግራይ ካየደሎን ዝበልዎ ግዱድ ዕስክርና ብምኹናን ዘውፅኦ መግለጽ ድማ ንረብሓ ህዝቢ ዘየገልግል ክብል ነጺግዎሎ ናይ ዝርዝር ዜና ምሳና ኣሎ ሓይልታት RSF ኣብ ሰሜን ዳርፉር 20 ሓኻይም ከም ዝኣሰሩ ተገሊጹ ኣብ ሱዳን ዝንቀሳቐስ መርበብ ሓኻይም ዕጡቕ ሓይሊ RSF ኣብ ርእሰ ከተማ ሰሜን ዳርፉር ዝኾነት ኤልፋሽር 20 ሓኻይም ከም ዝኣሰረን ኣበይ ከም ዘለዉ ከም ዘይፍለጥን ከሲሱሎ ናይ ዝርዝር ዜናውን ምሳና ኣሎ ክነስማዓኩም ኢና ላዕለዋይ ቤት ፍርዲ ኣሜሪካ ንውሳነ ፕሬዚደንት ዶናልድ ትራምፕ ብምቋም ፍርዲ ሂቡ ላዕለዋይ ቤት ፍርዲ ሕቡራት መንግስታት ኣሜሪካ ፕሬዚደንት ዶናልድ ትራምፕ ኣብ መሬት ኣሜሪካን ዝውለዱ ቆልዑ ዝህብዎ ወግዓዊ ናይ ዜግነት መሰል ደው ንምባል ዘሕለፎ ናይ ፈጻሚ ኣካል ትእዛዝ ዘይንጽሩን ዘይሕጋውን ይኽብል 6-3 ድምፂ ውሳነ ኣሕሊፉሎ ናይ ዝርዝር ዜና ክነስማዓኩም ኢና ኩብራት ቤተሰብ ሆርን አፍሪካ ታይምስ ሓቢርኩምና ምስ ትጸንሑ ናይ ዚኣቶምን ካልኦት ዓበይቲ ዜናታት ዝርዝር ክትረኽቡ ኢኹም ሰናይ ጻኒሒ ትውልደ ኢትዮጵያዊት ሜላት ኪሮስ ንነዊሕ ዓመታት ስልጣን ዝሓዘት ኣባል ኮንግረስ ብምስዓር ታሪኻዊ ዓወት መዝጊባ ጓል 29 ዓመት ትውልደ ኢትዮጵያዊት ትግራዊት ፖለቲከኛ ሜላት ኪሮስ ኣብ ኮሎራዶን ኮንግረስ ኣሜሪካ ዝተኻየደ መባእታዊ ውድድር ዴሞክራት ንልዕሊ 30 ዓመታት ስልጣን ዝሓዘት ዲያና ደጊት ብምስዓር ታሪኻዊ ዓወት መዝጊባ እዚ ብዴሞክራሲያውን ሶሻሊስት ኣሜሪካ ዝድገፍ ጉዕዞ ሜላት ኪሮስ ኣብ ውሽጢ ሰልፊ ዴሞክራት ዝረአ ዘሎ ናይ ወለዶን መዋቕራዊ ፖለቲካን ዓብዪ ለውጢ ዘርኢ ምዃኑ ይግለጽ ኣሎ እቲ ውድድር ዝተኻየደሉ ዞባ ዴንቨር ብበዝሒ ዲሞክራት ዝርከብሉ ብምዃኑ ሜላት ኣብ ዝመጽእ ወርሒ ሕዳር ኣብ ዝካየድ ሃገራዊ መረጻ ክትዕወት ዘለዋ ዕድል ውሑስ ኮይኑ ንኮሎራዶ ኣብ ኮንግረስ ክትውክል እትኽእል ቀዳመይቲ ጸላም ጓል ኣንስተይቲ ንምዃን ተዳልያ ትርከብ ኣስታት 78 ሚእታዊት ድምፂ እቲ ውድድር ኣብ ዝተቖጸረሉ እዋን ሜላት ነታ ጓል 68 ዓመት ዲያና ደጊት ብኣስታት 7,000 ድምፂ ክትመርሓ ኸላ እታ ሳልሳይ ደረጃ ዝሓዘት ዋንዳ ጀምስ ድማ ብሰፊሕ ፍልይ ድሕሪት ተሪፋ ኣላ ሜላት ኪሮስ ህፃን ከላያ ምስ ስድራ ቤታ ካብ ትግራይ ናብ ኣሜሪካ ተጓዒዛ ትምህርታ ኣብ ዝተፈላለዩ ትካላት ሕጊ ድሕሪ ምዛማ ከም ጠበኣ ኮይና ክተገልግል ጸኒሓ ኣብ 2023 ግን ኣብ ኒውዮርክ ኣብ ዝርከብ ዓቢ ትካል ሕጊ እናሓገዘት ከላ ነቲ ትካላት ሕጊ ንመጥቃዕቲ ሓማስን ተግባራት እስራኤልን ዝነበረን መርገጽ ዝነቅፍ መግለጽ ብምጽሓፋ ከምኡውን ንተግባራት እስራኤል ኣብ ጋዛ ምጽናት ዓሌት ክትብል ብምኹናን ዘየማትእ ስምዕ ምቁራጽ ዝተወሰኸ ግበር ብምጽዋዓ ካብ ስርሓ ተባሪራ ድሕሪ ዜና ኣብ ዴንቨር ብምምላስ ናይ ዶክትሬት ትምህርታ ክትቅጽል ጸኒሓ ካብቶም ቀንዲ ፖለቲካዊ መርገጽታት ድማ ወጻዓታት ዓበይቲ ኮርፖሬሽናት ቁጠባዊ ዘይማዕርነት ምውጋድ ከምኡውን ናጻ ኣገልግሎት ክንክን ጥዕና ምቕራብ ዝብሉ ይርከብዎም እዚ ብሜላት ዝተመዝገበ ዓወት ምስቲ ኣብ ኒውዮርክ ዝተመዝገበ ታሪኻዊ ዓወት ዳርያ ሌዝ ኣቬላ ሸቫሊየር ዝመሳሰል ኮይኑ ደገፍቲ ሰልፊ ዴሞክራት ካብቶም ምስ ወሃብቲ ገንዘብ ትካላት ዘተኣሳስሩ ነባራት ፖለቲከኛታት ተፈልዮም ናብ ሓደስትን ዝያዳ ተሪር መስመር ዘለዎም መናእስያት መራሕቲ ገጾም ይኸዱ ከም ዘለዉ ዘነጽር ኮይኑሎ ዲያና ደጊት ንሜላት ኣብ ኮንግረስ ተመክሮ ዘይብሉ ሰብ ምምራጽ ጌጋ እዩ ክትብል እኳ እንተተኸራኸረት ድምፂ ህዝቢ ዴንቨር ግን ንሜላት መሪጹሎ ኣብ ከተማ ኒውዮርክ እውን ምስ ዲሞክራሲያውን ሶሻሊስት ኣሜሪካ ርክብ ዘለዎምን ብከንቲባ ዞሆራን ማምዳኒ ዝድገፉን ሰለስተ ሕጽያት ኣብ መባእታዊ መረጽኦም ምዕዋቶም እዚ ሓድሽ ፖለቲካዊ ማዕበል ንመጻኢ ሃገራዊ ቁጠባን ዝምድናታት ወጻኢ ኣሜሪካ ዝያዳ ክጽልዎ ምዃኑ ዘመላኽት ምልክት ኮይኑሎ ህዝባዊ ወያነ ሓርነት ትግራይ መግለጽታት ኣሜሪካን ኤውሮፓን ብምንጻግ ኣብ ትግራይ ግዱድ ዕስክርና ከምዘየለ ኺሒዱ ሕወሓት ምስ መንግስቲ ኢትዮጵያ ዝግበር ዘተ ካብ ኢትዮጵያ ወጻኢ ክኸውን ከም ዝደሊ ክገልጽ ከሎ ኣሜሪካን ሕብረት ኤውሮፓን ኣብ ትግራይ ካየደሎን ዝበልዎ ግዱድ ዕስክርና ብምኹናን ዘውፅዎ መግለጽ ድማ ንረብሓ ህዝቢ ዘየገልግል ክብል ነጺግዎሎ ሓላፊት ፖለቲካዊ ጉዳያት ሕወሓት ወይዘሮ ፈትለወርቅ 30 ሰነ 2026 ኣብ ዝሃብኦ ጋዜጣዊ መግለጺ መንግስቲ ኢትዮጵያ ንስምዕ ፕሪቶርያ ብምትሓስ ካብ ምዕራብ ክሳብ ምብራቕ ትግራይ ሰራዊት ብምኽታት ንኹናት ይህንደደሎ ኽብላ ብተወሳኺ ብዝተፈላለዩ ማዕኸናት ዜና ኣብ ትግራይ ናይ ግፋ ስርሒት ይካየደሎ ተባሂሉ ዝውዛዕ ዘሎ ሓበሬታ ሓሶት ምዃኑ ብምግላጽ እዚ ወረዚ ራዕድን ሽበራን ንምፍጣር ዝዓለመ ይኽብላ ተጣቢቐን ኣሜሪካ ዘንበሮ ናይ ቪዛ እገዳ እውን ኣብ መትከልቲ ውድብ ዘነጻጸረ ምዃኑ ብምግላጽ ብእገዳን መግለጽታትን ኣሜሪካን ኣውሮፓን ናብ ድርድር ብምእታው ዝረጋገጽ ረብሓ ህዝቢ የለን ኢለን ኣለዋ ካብዚ ብተቓራኒ ካብ ዝተፈላለዩ ከተማታት ትግራይ ዝተረኸቡ ናይ ዓይኒ መሰኻኽርን ወለድን ነቲ ናይ ሕወሓት ናይ ክሕደት ቃል ዘፍርስ ጭብጥታት ሂቦም ኣለዉ ሰባት ብውልቆም ኣብ ዝሃብዎ ምስክርነት ገጾም
ዝተሸፈኑን ዘይተሸፈኑን ዕጡቃት ሓይልታት ካብ ጽርግያታት ካብ መዘናግዒ ቦታታት ካብ ሆቴላት ካብ ማሕረስን ካብ ኣባያቶምን ንመናእስያት ብሓይል ንሓፈሱ ናብ ወታደራዊ ማዓስከራት ይወስድዎም ከም ዘለዉ ገሊጾም ደቅና ብሓይል ተደፊኦም ክውሰዱ ከለዉ ብዓይንና ርኢና ዝበሉ ሓያሎ ወለዲ እቲ ጉዱድ ግፋእ መላእ ትግራይ ብሰፊሑ እናተኻየደ ዘሎ ሓቂ እምበር ፖለቲካዊ ፕሮፓጋንዳ ከም ዘይኮነ የረድኡ ብወገን መንግስቲ ኣሜሪካን ሕብረት ኤውሮፓን ኣብ ዘውፅዎ ሓበራዊ ወግዓዊ መግለፂ እውን ኣብ ትግራይ ዝካየድ ዘሎ ሰፊሕ ግዱድ ዕስክርናን ምግፋፍ መናእስያትን ኣዝዩ ከም ዘሻዕሎም ገሊጾም ነይሮም እቶም ምዕራባውያን ሓይልታት ዝተግባርዝነት ናይ ፕሪቶርያ ስምዕ ሰላም በቐጥታ ዝጥሕስን ንሓድሽ ኩናት ባይታ ዘጣጥሕን ምዃኑ ብምግላጽ እቲ ናይ ቪዛ እገዳ ነዚ ንምግታእ ዝተገበረ ምዃኑ ኣነፂሮም እዚ ሓድሽ ውጥረት ዝፍጠር ዘሎ ኣብ መንጎ ሕወሓትን ፌደራል መንግስትን ዘሎ ዘይምርዳእ እናገደዳ ኣብ ዝመፀሉ ዘሎ እዋን ኮይኑ ወይዘሮ ፈትሮ ወርቅ ጸገም ተመዛበልቲ ህጹጽ መፍትሕ ክረክብ ከም ዝግባእ ብምግላጽ ኣብ ውሽጥን ወጻእን ዘሎ ትግራዋይ ሓድነቱ ኣጠናኺሩ ክቃለጽ ጻውዒት ኣቕሪበን ኣለዋ ይኹን እምበር እታ ውሽጢ ትግራይ ዘሎ ናይ ግፋ ጉዳይ ናይ ምዕራባውያን ጻቕጥን ነቲ መስርሕ ሰላም ኣብ ከቢድ ፈተና ዘውድቖ ምዃኑ ተንተንቲ ይሕብሩ ሓይልታት RSF ኣብ ሰሜን ዳርፉር 20 ሓኻይም ከም ዝኣሰሩ ተገሊጹ ኣብ ሱዳን ዝንቀሳቐስ መርበብ ሓኻይም ዕጡቕ ሓይሊ RSF ኣብ ርእሰ ከተማ ሰሜን ዳርፉር ዝኾነት ኤልፋሽር 20 ሓኻይም ከም ዝኣሰረን ኣበይ ከም ዘለዉ ከም ዘይፍለጥን ከሲሱ እዚ ክስ ዝቐረበሉ ምኽንያት እቲ ዕጡቕ ውጅለን ድሕሪት ተመሊሱ ነታ ከተማ ካብ ዝቋፀራ ጀሚሩ ኣብ ልዕሊ ሰብ ሞያ ጥዕና ዘውርዶ ዘሎ ግህሰት ንምቅላሕ እዩ ብመሰረት ናይ ሓኻይም መርበብ ዘውፅኦ መግለጺ እቶም ዝተኣሰሩ 20 ሓኻይም 4 ደቂ ኣንስትዮ ዝርከበኦም ሓይልታት RSF ንኤልፋሽር ኣብ ትሕቲ ቁፅሩ ካብ ዘእተወሉ 26 ጥቅምቲ 2025 ጀሚሩ እዩ ዳሃዮም ጠፊኡ ዘሎ እትካል ብተወሳኺ ካብ ሚያዝያ 2023 ክሳብ ጥቅምቲ 2025 ኣብ ዘሎ እዋን ኣብ ዞባ ብሰንኪ ዝተፈላለዩ መጥቃዕትታት 25 ሰብ ሞያ ጥዕና ከም ዝተቐተሉ ኣረጋጊጹ ኣሎ እዚ ክንደዚ ዝኣክል ቁፅሪ ዘለዎም ሰብ ሞያ ምሳኣን ነቲ ድሮ ተዳኺሙ ዘሎ ናይ ሰሜን ዳርፉር ናይ ጥዕና ጽላት ከቢድ ማሕሰይቲ ምዃኑ እቲ መግለፂ የርድእ እቲ መርበብ ሓኻይም ሓይልታት RSF እቶም ዝተኣሰሩ ሓኻይም ብወግዒ ክገልጽን ሰብ ሞያ ጥዕና ካብ ኩሉ ዓይነት መጥቃዕትታትን ገሰታትን ነፃ ኮይኖም ስርሖም ከካይዱ ክፈቕደሎምን ፀዊዑ ኣሎ RSF ነታ ስትራቴጂካዊት ከተማ ኤልፋሽር ኣብ ዝሓለፈ ዓመት ክቋፀራ ከሎ ኣብ ልዕሊ ሲቪላውያን ጅምላዊ ቅትለት ፈጺሙ ተባሂሉ ብምውጋዙን እዚ ፍጻመ እዚ ንሱዳን ናብ ዝኸፍአ ፖለቲካዊ ምፍላይ ከም ዘምርሓ ዲፕሎማስኛታት የጠንቅቑ ነይሮም እዮም እታ ኣብ ሱዳን ኣብ መንጎ ወታደራዊ ሰራዊትን ሓይልታት RSFን ኣብ ሚያዝያ 2023 ዝወልዐ ኮይናት እቲ ዕጡቕ ሓይልን ኣብ ሃገራዊ ሰራዊት ንምጽንባር ኣብ ዝተዳለወ ውጥን ብዝተፈጠረ ዘይምርዳእ ዝተበገሰ እዩ እዚ ኩናት እዚ ኣብ ዓለም ካብቶም ዝኸፉ ሰብኣዊ ቅልውላዋት ሓደ ኮይኑ ክሳብ ሕጂ ብዓሰርተታት ኣሽሓት ዝቑፀሩ ሰባት ክቕተሉ ከለዉ 13 ሚልዮን ዝኾኑ ድማ ካብ መረበቶም ተመዛቢሎም ይርከቡ ውድብ ሕቡራት መንግስታት ከተማ ኤሎባይድ ከም ኤልፋሽር ከይተዓኖ የጠንቀቕ ኣብ ሱዳን ዞባ ሰሜን ኮርዶፋን እናገደደ ዝኸይድ ዘሎ ናይ ድሮን መጥቃዕትታት ንከተማ ኤሎባይድ ናብቲ ኣብ ኤልፋሽር ዝተረኣየ ከቢድ ሰብኣዊ ቅልውላው ከየውድቓ ሓላፊ ሰብኣዊ ሓገዛት ሕቡራት መንግስታት ተጠንቂቑ እዚ መጠንቀቕታ ዝወፀሉ እቲ እናወሰኸ ዝኸይድ ዘሎ መጥቃዕትታት ንሂወት ብኣሽሓት ዝቑፀሩ ሲቪላውያን ኣብ ሓደጋ ብምእታውን መሰረታዊ ኣገልግሎት ብምብታኹን እዩ ሓላፊ ሰብኣዊ ሓገዝ ሕቡራት መንግስታት ቶም ፍሌቸር ኣብ ዘውፅኦ መግለፂ ኤሎባይድ ካልእቲ ኤልፋሽር ክትከውን ክንፈቅድ የብልናን ብምባል ደወል መጠንቀቕታ ኣስሚዑ ኣሎ ኣብቲ ዞባ ዝካየድ ዘሎ ናይ ድሮን መጥቃዕትታት ንሲቪላውያን ይቐትል ከም ዘሎን ብፍላይ ድማ ካብ ካልኦት ከባብታት ተመዛቢሎም ኣብታ ከተማን ዝርከቡ ኣማኢት ኣሽሓት ሰባን ዝኸፍአ ሰብኣዊ መከራ የቃልዕ ከም ዘሎ ገሊጹ እዚ መጥቃዕትታት እዚ ነቲ ናይቲ ከባቢ ናይ መስተ ማይን ኤሌክትሪክን ቀረብ ብምብታኹ ምስቲ እናቐረበ ዝመጽእ ዘሎ ናይ ሕርሻ ወቕቲ ተኣሳሲሩ ከም ሽሮኽ ዝኣመሰሉ ብኽለት ማይ ዝመሓላለፉ ሕማማት ናይ ምስፍሕፋሕ ዕድሎም ዝለዓለ ኮይኑ ይርከብ ፌልቸር ኣብ ዘስማዓሎም ነጥብታት ኣብ ልዕሊ ህዝቢ ዝነብረሎም ከባብታትን መሰረተ ልምዓታትን ዝግበሩ ናይ ድሮን መጥቃዕትታት ብህፁፅ ደው ክብሉ ከም ዘለዎም ካብታ ከተማ ክወፁ ዝደልዩ ሲቪላውያን ብሰላም ክወፁ ክፍቀደሎም እቶም ዝሰረፉ ድማ መሰረታዊ ቀረባት ናይ ምርካብ መሰሎም ሕሎ ከም ዝግባእ ፀዊዑ ኣብዚ ጨካን ኩናት ርዱእ መጠንቀቕታታት ብዙሕ ግዜ ዕሽ ተባሂሎም እዮም ዋግኡ ዝኸፍሉ ድማ ሲቪላውያን እዮም ክብል ወሲኹ ገሊጹ ኣሎ ፓርላማ ዚምባብዌ ስልጣን ፕሬዚደንት ኤመርሰን ምናንጋግዋ ንኽልተ ዓመት ዘናዊ ሕጊ ኣጽዲቑ ባይቶ ዚምባብዌ ዕድመ ስልጣን ፕሬዚደንት ካብ 5 ናብ 7 ዓመት ብምንዋሕ ፕሬዚደንት ኤመርሰን ምናንጋግዋ ክሳብ 2030 ኣብ ስልጣን ንኽጸንሕ ዘኽእሎ ቀጥታዊ ናይ ህዝቢ መረፃ ዘትርፍን ኣሰሓሓብ ናይ ቅዋም ምምሕያሽ ሕጊ ኣጽዲቕዎ እቲ ብተቃወምቲ ሓይልታት ቅዋማዊ ዕልዋ ተባሂሉ ዝተኾነነ ናይ ሕጊ ረቂቕ ብሰሉስ 30 ሰነ 2026 ኣብ ታሕተዋይ ባይቶ ሃገራዊ ጉባኤ ብ226 ደገፍን 41 ተቃውሞን ዝሓለፈ ኮይኑ ሕጂ ናይ 83 ዓመት ፕሬዚደንት ምናንጋግዋ ፌርማ ጥራሕ ይጽበ ዘሎ እዚ ሓድሽ ምምሕያሽ እቲ ፕሬዚደንት ብቅዋም ተገዲቡ ኣብ ዝሕጅዋን ዝመርሖ ዘሎ ካልኣይን መወዳእታን እዋን ስልጣን ካብቲ ክውዳእ ዝግብኦ ዝነበረ 2028 ተደፊኡ ክሳብ 2030 ክናዋሕ ይገብር ካብዚ ብተወሳኺ ካብ 1987 ጀሚሩ ክስራሓሉ ዝጸንሐ ቀጥታዊ ናይ ህዝቢ ፕሬዚዳንታዊ መረፃ ብምስራዝ ፕሬዚደንት ብባይቶ ጥራይ ክምረፅ ዝእዘዝ ሕጊ ኣውጅ ኣሎ ናይ ሕጊ ክኢላታትን መራሕቲ ተቃውምትን ከም ዝሕብርዎ ግን እዚ ሕጊ እዚ ፓርላማን ባዕሉ እውን ናብ ህዝቢ ከይቕረበ ናይ ባዕሉ ናይ ስልጣን ዘመን ብቐጻሊ ከናውሕ
ዘኽእሎ ሓደገኛ ክፍተት ዝፈጥር ምዃኑ ይገልጹ። እቲ ኣብ ትሕቲ ገዛኢ ውድብ ዛኑ ፒኤፍ ዝዓብለለ ፓርላማ ነቲ ስልጣን ንምጽዳቕ ካብ ሰነ 24 ጀሚሩ ናይ ሰኔት ላዕለዋይ ባይቶ ደገፍ ረኺቡ ምንባሩ ይፍለጥ። ገዛኢ ውድብ ዛኑ ፒኤፍ ካብ እዋን ናጽነት 1980 ጀሚሩ ነቲ ሃፍታም ሃገርና መሓደረ ጸንሐ ኮይኑ ተቃወምቲ ዝምሕያሽ እዚ ነቲ ዓመታት ጸንሐ ምልካው ዓብላልነት ንምጽናዕ ዝተገበረ እዩ ክብሉ ይወቕሱ። ክሮኮዳይል ወይ ከዓ ሓርገ ብዝብል ቅጽል ስሙ ዝፍለጥ ኤመርሰን መንጋግዋ ኣብ 2017 ብወታደራዊ ደገፍ ኣብ ዝተኻየደ ዕልዋን ነዊሕ እዋን ዝገዙ ዝነበሩ ሮበርት ሙጋቤ ካብ ስልጣን ኣልዩ ከም ዝደየበ ዝዝከር እዩ። እዚ ናይ ቅዋም ምምሕያሽ ውሳነ ኣብ ውሽጢ ሃገር ከቢድ ናይ ፖለቲካን ሰብኣዊ መሰላትን ወጥሪ ፈጢሩ ኣሎ። ንተቃወምቲ ውድባትን ዝሕግዝ ተቃውሞ መራሕቲ ሕብረተሰብ ፖሊስን ዕጡቃትን ምስዳድን ማእሰርትን ይበጽሖም ከም ዘሎ ጸብጻባት ሰብኣዊ መሰላት የረጋግጹ። ላዕለዋይ ቤት ፍርዲ ኣሜሪካ ንውሳነ ፕሬዚደንት ዶናልድ ትራምፕ ብምቋም ፍርዲ ሂቡ። ላዕለዋይ ቤት ፍርዲ ኣሜሪካ ፕሬዚደንት ዶናልድ ትራምፕ ኣብ መሬት ኣሜሪካ ንዝውለዱ ቆልዑ ዝወሃብ ወግዓዊ ናይ ዜግነት መሰል ደው ንምባል ዘሕለፎ ናይ ፈጻሚ ኣካል ትእዛዝ ዘይንጹርን ዘይሕጋዊን ይኽብል 6-3 ድምፂ ውሳነ ሕሊፉሉ። እዚ ብሰሉስ ሰነ 30 ዝወፀ ናይቲ ቤት ፍርዲ ውሳነ ነቲ ፕሬዚደንት ትራምፕ ካብ ውድር መረፃት ሒዙ ኣብ ፖሊስ ስደት ከምፅኦ ዝሃቀነ ዓብይ ለውጢ ዝሃረመ ከቢድ ስዕረት ኮይኑ ተመዝጊብሎ። ፕሬዚደንት ዶናልድ ትራምፕ ናብ ስልጣን ምስ መፀ እቶም ወለዶም ሕጋዊ መንበር ፍቃድ ዘይብሎም ወይ ብግዚያዊ ቪዛ ዝኣተው ስደተኛታት ኣብ ኣሜሪካን ዝወልድዎም ህፃናት በቐጥታ ናይ ዜግነት መሰል ከይወሃቦም ዝኽልክል ናይ ፈጻሚ ኣካል ትእዛዝ ኣውፅኡ ነይሩ። ይኹን እምበር ላዕለዋይ ቤት ፍርዲ ነቲ ጉዳይ መርሚሩ ኣብ ዘውፅኦ 26 ገጽ ዘለዎ ሰነድ ውሳነ እቲ ትእዛዝ ምስ ሕገ መንግስቲ ኣሜሪካ ብፍላይ ድማ ምስ መበል 14 ምምሕያሽ ዝጻረር ምዃኑ ረጋጊጹ። ቀንዲ ኣቦ ወንበር እቲ ቤት ፍርዲ ጆን ሮበርትስ ኣብ ዘስምዖ መደረ ናይ መብዛሕትኦም ዳያኑ ሓበራዊ ርእይቶ ኣብ መሬት ኣሜሪካ ዝውለድ ኩሉ ህፃን ዜጋ ናይ ምዃን መሰል ካብ 1868 ጀሚሩ ብሕገ መንግስቲ ዝተረጋገጸን ፍጹም ቃል ኪዳን ሃገርን ምዃኑ ብምግላጽ ነዚ ሕግዝ ብናይ ፖለቲካዊ ፕሮጀክታት ክቕየር ከም ዘይግብኦ ኣስሚሩሎ። ምስ ሮበርትስ ብምዃን ክልተ ዓቀብቲ ሓሳብ ዳያኑ ከምኡ እውን 3 ሊበራል ዳያኑ ነቲ ውሳነ ደጊፎም ኣለዉ። በቲ ካልእ ወገን ግን እቶም ዓቀብቲ ሓሳብ ዳያኑ ዝኾኑ ክላረንስ ቶማስ፣ ሳሙኤል ኣሊቶን፣ ኒል ጎርችን ነቲ ውሳነ ብምቋም ፍልይ ዝበለ ሓሳብ ሂቦም እዮም። ፕሬዚደንት ዶናልድ ትራምፕ ነቲ ውሳነ ንሃገርና ኣዝዩ ሕማቕ እዩ ክብል ድሕሪ ምግላጽ ኮንግረስ ነዚ በቐጥታ ዝወሃብ ዜግነት ደው ንምባል ሓድሽ ሕጊ ክሕንፅፅ ፀዊዑ። ተጣበቕቲ መሰላት ግና ነቲ ውሳነ ዓብይ ዓወት ከም ዝኾነ ብምግላጽ ኣመስኪኖም ኣለዉ። ሓደ ናይ መጽናዕቲ ትካል ከም ዝሓበሮ ናይ ትራምፕ ትእዛዝ ተፈጻሚ እንተዝኸውን ነፍሲ ወከፍ ዓመት 255,000 ህጻናት ብዘይ ዜግነት ምስ ተወለዱ ነይሮም። እዚ ከዓ ክሳብ 2045 ነቲ ቁፅሪ ዘይሕጋውያን ስደተኛታት ብ2.5 ሚልዮን መወሰኾ ነይሩ። እቲ ነዊሕ ዓመታት ክስርሓሉ ጸንሐ ናይ ኣሜሪካ ሕጊ ዜግነት ኣብ 1898 ዩናይትድ ስቴትስ ቪ1 ኪም ኣርካብ ዝተባህለ ናይ ቤት ፍርዲ ክርክር ጸደቐ ኮይኑ ካብ ቻይናውያን ወለዶም ኣብ ኣሜሪካን ዝተወለዱ ቆልዑ ዜግነት ብምሃብ ዝተጀመረ እዩ። ፕሬዚደንት ትራምፕ ነዚ ጉዳይ ዘለዎ ፖለቲካዊ ኣገዳስነት ንምርኣይ ኣብ ወርሒ መያዝያ ኣብ ዝተኻየደ ናይ ቤት ፍርዲ ክርክር በዓል ተረኺቡ ነይሩ። እዚ ቤት ፍርዲ እዚ ኣብ ዝሓለፉ ሰሙናት ንፖሊስታት ስደት ትራምፕ ዝድግፉ ውሳነታት ዘሕለፈ እኳ እንተኾነ ኣብዚ ናይ ዜግነት ጉዳይ ግን ንድሕሪት ክምለስ ገይርዎ ኣሎ። ኣብ ቬንዙዌላ ብዘጋጠመ ዕንወት ምንቅጥቃጥ መሬት ቁጽሪ ምዉታት ናብ 2,000 ተጸጊዑ። ኣብ ቬንዙዌላ ድሕሪ ዘጋጠመ ከቢድ ድርብ ምንቅጥቃጥ መሬት ቁጽሪ ዝሞቱ ሰባት 943 በፂሑ ልዕሊ 43,000 ሰባት ሃልዋቶም ጠፊኡሉ ኣብ ዘሎ እዋን ህይወት ኣድሕን ስራሕታት እውን ተስፋ እናተጸንቀቐሉ ይኸይድ ኣሎ። እቲ ሓደጋ ሓደ ሰሙን ዝመልኦ ኮይኑ እቲ ንህይወት ንምድሓን ወሳኒ ዝኾነ ናይ 72 ሰዓታት ወርቃዊ ግዜ ካብ ዝሓልፍ 2 መዓልታት ብምውጻሩ ናይ ረድኤት ትካላት ኩነታት ጥዕናን ሕጽረት ምግቢ ሃገር ናብ ዝኸፈ ደረጃ ከይበጽሕ ይጠንቀቕ ኣለዋ። ብመሰረት መንግስቲ ቬንዙዌላ ተቃውምቲ ውድብ ዩኒሴፍን ዘውፅዎ ናይ ሓባር ጸብጻብ ካብቲ ሓደጋ 6,400 ሰባት ክድሕኑ ከለዉ ልዕሊ 10,500 ብኸቢድ ማሕሰይቲ ተመዝጊቦም 16,000 ዜጋታት ድማ ኣልቦም ዕቑ ተሪፎም ኣለዉ። ፍርስራስ ናይ ምኹዓትን ኣስክሬን ናይ ምርካብን ስራሕ ሕጂ እውን ቀፂሉ ኣሎ። ናይ ኤኳዶርን ኣሜሪካን ናይ ረድኤት ጉጅለታት ኣብ ማክቶ ንሓንቲ ኣደን 3 ደቃን ንምውፃእ ን40 ሰዓታት ዝገበርዎ ጻዕሪ ድምፂ ብምቁራፁ ከም ዘቋረፅዎ ገሊፆም። ይኹን እምበር ናይ ዮርዳኖስ ሓገዝቲ ጉጅለ ሓደ ወዲ 3 ዓመት ህፃን ብሂወቱ ካብ ፍርስራስ ከውፅዎ ክኢሎም ኣለዉ። ውድብ ጥዕና ዓለም ብወገኑ 3 ዓበይቲ ናይ ጥዕና ማእኸላት ሙሉእ ብምሉእ ከዓኑ ከለዉ 6 ብኽፋል ጥራይ ከም ዝሰርሑ ገሊጹ ኣሎ። ብሰንኪ ጽሬቱ ዝሓለወ መሸፈንን ቆረም ማይን ዘይምህላው ሕማማት ዓሶ፣ ደንገ፣ ፎርማይ ክጋደድ ከም ዝኽእል ናይ ውድብ ጥዕና ዓለም ወሃቢ ቃል ክርስቲያን ሊንድሜር ኣፍሊጡ። ዓለም ለኸ ምግቢ ፕሮግራም ዝመጽእ 3 ዋርሕ ን500,000 ሰባት ህጹጽ ናይ ምግቢ ሓገዝ ንምቕራብ ናይ $50 ሚልዮን ረድኤት ጻውዒት ተቐሪቡሎ። እዚ ተፈጥሮኣዊ ሓደጋ እዚ ኣብቲ ዓመታት ብናይ ፖለቲካን ኢኮኖሚን ቅልውላው ክትሕመጽ ጸንሐት ሃገረ ቬንዙዌላ ዝወረደ ተወሳኺ ከቢድ ሓሰያ ኮይኑሎ። ግዝያዊ ፕሬዚደንት ዴልሲ ሮድሪገዝ መንግስታ ረድኤት ምብጻሕ ይሰርሕ ከም ዘሎ ብምግላጽ ተስፋ ከም ዘይቆረጸት ትገልጽ ከላ ህዝቢ ግን መንግስቲ ዘድሊ ናይ ኳዕቲ ከበድቲ መሳርሕታት ኣይቀረብን ብምባል ከቢድ ወቀሳን ተቃውሞን የስምዕ ኣሎ። ክቡራት ቤተሰብ ሆርን ኣፍሪካ ታይምስ ንሎሙ ዝነበሩና ዜናታት እዚኦም ነይሮም። ስለ ዝሰማዕኹምና ነመስግን። ሻሎም።